ሰላም ዝኸበርኩም ተኸታተልቲ ሲነማ ሰመረ ናይ ሎማዓንቲ ዋቅዕ ስፖርት ድማኒ ከምዚ ኣብ ዝሓለፈ ቀዳመ ሰንበት ዝነበረ ኣዝዩ ብርቱዕ ፀወታታት ክንገልፅ ኢና ብእምነት ፀጋይ ድማ ብሽመይን ብሽም ተኸታተልቲ ሲነማ ሰመረ ከመስግኖ ይፈቱ ናይ ቸልሲ ገፊሕ ዓወት ከም ጋንታ ኣብ ዘተኣማምን ደረጃ ገፃ ትኸይድ ከም ዘላ ድዩ ዝእምት? መጀመርታ ቴንኪዩ ብምቕፃል ሓደ እቲ ፖዚቲቭ ፖይንት ናይ ቸልሲ ማለት እዩ ዋላ እኳ ካብ ታጋንታ ብዓቕሚ ካብ ምሳሌ ተወዳደር ትኹን ግን ካብ ስዕረት መፅያ ቀሊል ኣይኮነን ማለት እዩ እቲ ዝሓለፈ ዘጋጠሞም ስዕረት ፔናልቲ ስዒቶም ብዓሰርተ ተፃወቲ ተሪፎም ከለዉ ገለ እቲ ዝነበረ ኩነታት ካብኡ ወፂኦም ናብ ዓወት ምምላሶም ንዓይ ሓደ ዓብዪ ፖዚቲቭ እዩ ማለት እዩ ስለዚ ኣብቲ ናይ ቸልሲ ፀወታ ሓደ ፅቡቅ ዝኾነ ዋሕዚ ናይ ኩዕሶ እግሪ ኢና ሎም ኢና ሆፕፉሊ ድሕርዳ ኮይኑ ቀፂሎም ምናልባት ኣብዚ ዓመት እዚ እውን መልሓስና ይዕፅፉና ኮኑ ሓደ ተኣምር ክሰርሑ ክእሉ ኮኑ ሓፈሻዊ ግን እንታይ እዩ ኣነ እቲ ፖዚቲቭ ዝበልኮ ሓደ ካብቲ ስዕረት መፅኦም ምዕዋቶም ካልኣይ ከዓ ናይ ስተርሊን ብቕዓት እዩ ማለት ስተርሊን ዘርኣዮ ብቕዓት ድማ ምስ ኩሉ ዝነበረ ሕሜታታት ክልተ ጎል ኣመዝጊቡ ሓንቲ እውን ባዕሉ ኣሲስት ገይርዋ ኣብ ዝሓለፈ እውን ዋላ ቸልሲ ተሳዒራ ትውፃእ እምበር ዝፈጠሮ ኦፖርቹኒቲ ቀሊል ኣይነበረን ፔናልቲ ምፅኢሉ ክጥቀሙሉ ኣይከኣሉን ስለዚ ስተርሊን ናብ ብቕዓቱ ንምምላስ ወይ ነቲ ብዛዕባኡ ዝበሃል ዘሎ ኔጌቲቭ ነገር ንምምላስ ዝሰርሕ ዘሎ ኮይኑ ይስማዓኒ ብዓብዪ ናይ ኤውሮጳ ናይ ሃገራት ውድድር ይመፅእ ኣሎ ዝቐረባ ግዜ ስለዚ ኣብቲ ሃገራዊ ጋንታ እውን ክህሉ ስለዝደሊ ሳውዝጌት ክእምኖ ኣለዎ ንሪኦ ኣለና ሳውዝጌት ኣብ ነፍሲ ወከፍ እንግሊዛውያን ዘለዎ ፀወታ ኣብ ሜዳ ንሪኦ ኣለና ስለዚ ክእምን እውን ኣለዎ ዝእምን ዘሎ ኮይኑ ከዓ ይስማዓኒ ስለዚ ናይ ስተርሊን ብቕዓት እውን ሓደ ዓብዪ ፖዚቲቭ ምናልባት ንዓይ ሓደ ንእሽተይ ኔጌቲቭ ዝረኣየኒ ከም ዝረኣነዮ ኣብዚ ዓመት እዚ ጄምስ እዮም ሂቦሞ ደሎ እቲ ናይ ካፒተን ሓላፍነት ማለት እዩ ሶ ንዓይ ቁርብ ክትርዳእኒ ዘይከኣለት ነገር ማለት እዩ ያ ናይ ቸልሲ ዕባይ ኣካዳሚ እዩ ምናልባት ወኒ ናይ ፀወታ ኣለዎ ክሳብ ክንደይ ኣብ ምሕደር ዓቕሙ ብሕጂ ክንሪኦ ኢና ግን ሓፈሻዊ ክትሪኦ ከለካ ሓደ ካብቲ ዝዓበየ ፀገም ናይ ጄምስ ኢንጁሪ ኣብ ዓመት ኣዝዩ ምስቲ ናቱ ብቕዓት ፈፂሙ ዘይከይድ ኣበርክቶ እዩ ዝገብር ብሰንኪ ኢንጁሪ ማለት እዩ ከምዚ ዓይነት ተፃዋታይ እቲ ናይ ካፒተን ማዕርግ ምሃብ እንታይ ዕላማ እዩ ኣይተረዳእኒ ካብኡ እውን ድሕሪኡን ችልወል እያ ተዋሂባ ችልወል እውን ካብኡ ዘይሓይሽ በቲ መስመርቲ በቲ ኢንጁሪ ማለት እዩ ሕጂ ዓብዩ ሲልቫ ኣሎ ብተመክሮ ብዕድመ ብኩሉ ነገር ማለት እዩ ኣብቲ ሜዳ ኣሎ ልክዕ እያ ናይ ሓደ ዓመት ኮንትራት ተዋሂቦ ደሎ ዓመታ ኣይህሉ ንኸውን ኣብ ቸልሲ ግን ካብኡ ናብኡ ሲ ዓመት ሙሉእ ኣብ ብቕዓትን ኣብ ጥዕና ኮይኑ ዝፃወት ተፃዋታይ እዩ ስለዚ ምናልባት ስጋብዚ ዓመት ዝውዳእ ጄምስ ኮነ ችልወል ተጠባበቕቲ ገይሮም ነቲ ማዕርግ ናይ ሓላፍነት ናይ ካፕተን ንዑ ተዝብዎ ዝሓሸ ምኾነን እዮም ተዘይኮነ እንተዳኒ ኣብ ሙሉእ ፀወታታት ዘየለ ተፃዋታይ ናይ ካፒተን ማዕርግ ምሃብ እዚ ሓደ ካብቲ ድሕሪ ንሕና ንሪኦ መጋረጃ ዘሎ ናይ ምኩራት ተፃወቲ ዋሕዲ ዶ ክንብሎ ወይ ድማ ናይታ ጋንታ ኣይደንቲቲ ዝሓዙ ተፃወቲ ዓቕሚ ዘይምህላው እዩ ኣብ ዘውድቖም ዘሎ ስለዚ እዚ ናይቢ ንእሽተይ ፅልዋ ክፈጥር ኮይኑ ይስማዓኒ ብሓፈሻ ግን ንባዕሉ ካብ ስዕረት መፅኦም ምዕዋቶም ሓደ ፖዚቲቭ ነገር ናይ ሲቲ ተወጢራ ዝረኸበቶ ዓወት ከም ብፅቡቅ ድዩ ዝግለፅ ኣሰልጣኒ ኣምስ ዘይምንባሩ ከመይ ትብላ ኣብ ዝሓለፈ ከም ዝሓበርካና ያ ከምቲ ዝበልናዮ ናይ ጓርዲዮላ ዘይምህላው ፈፂሙ ፅልዋ የብሉ ክንብል ኣይንክእልን ኢና ከዓ ዋላ ይረሓቕ ዳ እምበር ክህሉ ምዃኑ ብቴሌቭዥን ክዕዘቦ እዩ እቲ ዘሎ ሓበሬታ እውን ክህብ ይግን ንባዕሎም እቶም ተፃወቲ
غوارديولا صار كنداي مش بوس بحق بوسي نتوم تصاوتسي 4-0 على مريحهم كله جيجانت فتصيمهم زعقرقر سلازي تناتو عبتي ميدا مهلا ما سفي عوام زفطر حلافنا قليل يكون انقل حافشاوي ناي غوارديولا زي مهلاو ديكونه انتي ولا زحلفت صوتاتات وحزبولات ناي مانسي كم تزدل هاي نريان عندنا اذا دما بعديو ناي ديبروينن ناي غوندوغان مقدان ديبروينس باسيستم بقولن كبابي 50 قلن ابركتو زغبر تصاوتا يسلازي سو زينا لاوها قليل ايكونن مالك بفلاي ابتي غانتاتا بزغبا ابزكالا خلالو بزي رينا يناش شفالسي كماي توديبو مكالا كلهم زنبور مالتي اب كم عينت كنتا نايدر برن سرح فلي حدا متتصاوتي انتاي مزبلو تراي نسخه بوتا حزن ده بين غيرا تقشو ابغرا كم تبصعسي نايدر برن بقى قدفو كم يرغب زل صحس نسفلتي اجي غوندوغان ونتي ناب قدميت نابتي ناب جول زخيد ناب شوطر خيد وحزب قصتها عاوز نور عبكتو قليل يكون دي بروين يمزقبون غوندوغان بعلكم هنا توسن عوان اتكعتي ناي سيتي ولا زي مزقبول بزي غوندوغان اب حدا صوتا حساب كسلسته جول كتوري هنا سلازي ناتوم زين لا بزقبا كوفاتش كانو ግን ናቦል እሱ ካብ ተባህሪ ማለት ወላ ንሪዮ ማድሪድ ኮሎ ወላ ቸልሲ ኮሎ ጎል አምንዝጋብ አዝዩ ማለት በሆሙድ ፍለት ተጻዋታ አይኮነ ስለዚህ ናቶም ሙግዳሊ ጓርዲዮላ ሃን ዘቀረባ ጊዜ ክፉሰይ ኮይንስ ማዓኒ ንግዚኡ ግን እቲ ናይ ጎል ሽግር አውደለ ኮይንስ ማዓኒ ናይ ማንቸስተር ሙሉሶት እንታይ ዓይነት አወንታዊ ሓገዝ ክህቦም ከም ዝድራኸያ ቅድሚ 5 ደቂቃ ዝኣክል ክልተ ጎል ኣትይዎም حجز كاب دحريت تمتيوم كلته جول متوامس كمي او انت حجز كهوم داخل نقصالي يا بوزيتيف كنجمر كلته بزيرو تماريحكا مو عقلني دغفتهم ابو ترافورد اذا درسي اقاتم كابو تسيوم ثلاثه شوطات امزليو قوته مخانو بلكه بوزيتيف انرجي خمسون رجو نغاري بفلايك دحر كغلصو أنت كلتا ولا قديم معتاوق ولا أرسنال من بيننا انتي كم زعلت نقر كقاتم كل انت يمزو بلوتم تنتنتي نتصوت عدلو كين كادي معتاوق فلا كلتا شوطتا كمزقون كلوسي نتصوت استدالي تعاتفا جنخا مالت دحار يتخلطا قول مساعة واد عيون عوخة تحوي زولو هالكي which means انتي قانتاسي انت عن عادين كقول اتخاذ في بصحنا كحلافነት يزغولد فهلا كانستن تنعبيت قانتات مش تن تحج بلا قانتات بتصاوتاو لغزي كم استراتيجي تناش قانتات انتي يزغبرا ككالا خلامو كاونتر اتاك تدالي ندات تقدمي تقول تعط خلها رينا يعني قبل حمزه توت مالتي كلتا تصاوتن كلو ما اكونم حليفو خيب كما يفكيلو ملو وانا بزح ازالي مالت سلازي انتي مينتاليتي دلو كوين زي معتاو زعبين صدقن سمعواتو على نغاري مالت بفلاي قدامي العلم يرنا لا برونو بوزحي كنقفكني ግን ዝሁሉ ንዓፌታታት ኣብቶም ፕሮፌሽናል ተጻወቱ ወይ ኣብቶም ዓበይቲ ተጻወቱ ትርገንታይ ይመልሱ ንሕቶ ይመልሱ ማለት እዩ ብሩኖሃ ፖዚቲቭ ነገር እንታይ እየር ነትሕቶ መልሱ እንጂ ክልተ ዓይነት ካፒቴን ይብሉ ቶም ሓደ ቶም መራሕቲ ጋንታ ዝዛረቡ ነቶም ተጻወቲ ከም ዝግበር ከም ትግበር ብሉ ነት ጾታ ኣምቢቦም ገለም ከዓ ብእግሮም ድማርሑ ማለት በቃ ኣብትጾታስ ተወሰን ክጻወቱን ከለው ሰሃልዑም ትመስል ኣለካ ስለዚህ ኣብዚ ጾታ ዝራኔ ነገር እንተሊና ብሩኖ በእግሩ መሪሑ ዋንታ ጋንታ ተፈጠረ ኦፖርቹኒቲ ጎልውና መዝጊቡ ስለዚህ ናይ ብሩኖ ናብ ብቕዓት መንጻ ወይ ድማ ናት ፓሽን ንላዓሉ ንባዕሉ ለማንቸስተር ሓደ ፖዚቲቭ ነገር
نابتي متقع لوط غيرهم معاتهم المارشال قميت غيرهم ግን ካብቶም አጥቃዕቲ ጎል ዘመዝገበ ቶም ጎላት ሙሉ በቶም ናይ ማዕከል ተጻወቲ መጽን ስለዚ እቲ ናይ መጥቃዕ መስመር ስጋብ ሕጂ ስርሑ ክገብር ኣይተዓለን ዘሎ እዚ ድማ እንተንሃግ አብዕዮ ገዛይ ማሐፈሽው ግን እቲ ምዕዋት ከም ሓደ ፖስቲ ወሲድካ ብፍላይ ከም ተዓንቶ ይዝበልና ቸልሲ ካብ ውድቀት መጻ ምዕዋታ ፖስቲቭ ከም ዝብልና ማንቸስተር حاله بوزيتيف ነገር ኤሪክሰን ካብቲ ቅድሚ ዝገብሮን ነገር ምናልባት ማውንት ኢንጁር ምዃኑ ሲ ዕድል ነይሩ ማንቸስተር ምክንያቱ ሓንሳ ባሰልጠንቲ ኣሚኖም ሓደ ነገር ይገብርዎ ሞ ፌል እንዳኾነን ከሎሲ ክንደይ ነዓቲታት እንዳመፀን ከሎስ ኣብቲ ሓሳቦም ይደርቁ እንጂ እዚ ግን ዝግድድ ኩነታት ስለ ድመፀ ብዙሕ ገንዘብ ዘምጽኦ ተጻዋታይ በትላ ኮፍ ከብሎ ከሎ ስዕረት ኮይኒ ይስምዖም ምክንያቱ ክነዝ ተጻዋታይ ዝተምጽለይ ኢሉ ዳርጋ ክረምት ሙሉ እዩ ሃሊ ሁሉ ስለዚ መጽዩ ዩዝለስ ከውን ከሎ ንሱን ከመሰልጣኒ ኣብ ሕት ምልክት ሕቶ ያአቱ ስለዚ እሱ መታን ከይከውን ብስተኻለ ተዓጊሶም ለተጻዋታይ ናብ ብቃት ከምጽኦ የምዝቃረስ ግን ዕድል ገይሩ ማውንት ኢንጁር ምዃኑ ኤሪክሰን ኤሪክሰን ማስረህ ሻሪክ ማለት ስለዚህ ብርግጽ ግን እቲ ተንተንቲ ወይ ድማ እቲ አፍቃር ኩዕሶ ወይ ደገፍቲ ዩናይትድ ክብልዎ ዝቀነይ ቴንሃክስ ተመልሰን ነው ሜዳ ማለት አሳሪ አከፋፋለ ልክ ኤሪክሰን ኣብ ምክልኻል ሓይል ዘለዎ ተጻዋታይ አይኮነን ግን አጎኒ ካሲሜሮ ምስኮነ ግን ዋላ ካሲሜሮ ብቃቱ ብሩይ ክልወጥ ርግናዮ ማለት ስለዚህ ቴንሃግ ነዛ ፎርማሲየን ዋላውን እንተ ተመለሰ ንማውንት ክቦዲ ምልክት ፍታ አርሰናል ካብ ትጥቢት ወጻኢ ነጥብ ምድርባያ ኣብ መጀመርያ መወዳእታን ጎል ክምዝገባ መኽአሉ እንታይ እዩ ትጸገም ትብል እቲ ምናልባት ብዙሕ ኣብቲ ሜዳ ዝነበረ ኩነታት ብዙሕ መንገዲ ተዘሪብሉ ከሆነ ከደኒ ኣነ ብፍሉይ እንታይ ክብል ደሊ ኣብዚ ሓለፈ ዓመታት ኣርሰናል ከም ጋንታ ተዝነበራ ናይ ውጽኢት ጋንታ ክትከውን ዘይምኽኣላ ብዙሓት ጋንታታት ወላ በተናሽ ጋንታታት ትድፈር ነይራ ወላ ናብቲ ሜዳ ክጻወት ፍራሹ ከለውሲ ክስዕርዋ ከም ዝኽእሉ እናፈለጡ እዮም ዳኣትው ነይሩ ዝሓለፈ ዓመት ግን ተዘምጻቶ ውጽኢት ተዝነበረ ፋሽን ተዝነበረ ኩዕሾ ምቁጽጻር ተዋሕዚ ናይ ኩዕሾ ተመዝግቦ ነበር ሾተታት በሙሉ ዝኩሉ ነገር ተጠቕሚሉ ንሲተ ተኣክል ኣብ ሰዓት እዚ ናይ እንግሊዝ ዴኮን ጥራይ ዴኮንስ ናይ ኣውሮፓ ዓባይ ጋንታ ኮይናትሉ ኣብ ዘላ ግዜ ንሲተ ተኣክል ስጋብ መወዳእታ ወርሒ ክትውጥራ ምኽኣላ ሓንተ ፈራሒት ጋንታ ገይርዋ ስለዚ ጋንታታት ከኣትዋ ህልዋ ኣርሰናል ተገይረና ኣትዋሉ ኣኽቢደን ኣትዋሉ እቲ ምኽባድ ከዓ ነተን ጋንታታት ፖዚቲቭ ነገር አለ ናተ ጠንቅቃን ክትጻወታ ተወዲቦም ክከላኸሉ ንሪኦም ኣለና ማለት ኣርሰናል በንጻሩ እቲ ርእሰ ምትእምማንሲ ቁር መስመሩ ዝሓለፈ ኮይኑ ይስማዓኒ እሱ ሃይ ኣብቲ ዋስ ጥንቁቅ ከንካ ላይ ምጽዋት ከዓ እቲ ሽግር ዝፈጥሮ ዘሎ ማለት እጅተን ኣባዚ መጀመርታ ናይ ጸወታ ሸቶ ምዝገብ ምኽኣሉ ንባዕሉ ኣብ መወዳእታ ክምዝገብ ምኽኣሉ ሓደ መልእኽቲ ኣለዎ ማለት ታጋንታስ ንዓወት ሬዲ ኮን እንታይ ማለት ድሎቲ ኮነት እንደናኸም ከለኹስ እንታይ ማለት ዓወት ተመጽንት ኮይንካሲ ማዕረቲ ትሰርሖ ጥንቁቅ ክትከውን ትገደል ጎል ምምዝጋብ ደይኮነስ ትዛዓቤስ ጎል ከይምዝገበካ ከምዚ ፎርክሰን ድበሉ ሸቶ ተመዝግብ ጋንታ ጾታ ትወት ፈለ ታ ሻምፒዮን ትኸውን ግን ታ ብዝግባ ትከላኸል ምክንያቱ ድሕር ክልተ ጎል ክትዕቅብ ዘይትኽእል ኮይንካ ኣርባዕተ ጎል ክትዕቅብ ዘይትኽእል ኮይንካ ተሓንቲ ጎል ኣመዝጊባ ነቲ ሓንቲ ጎል ዓቂባ ትወፅእ ጋንታ ሰለስተ ነጥቢ ትወስድ ኣርባዕተ ጎል ስለዘእትኻ ዝወሃበካ ነጥቢ የለን
ክትዕቅቦ ዘይልካ ማለት እዩ ስለዚ ኣብቲ መጀመርታ ታሸቶ ንባዕላ ኣብ ምምዝጋባ እንታይ ሓደ ካብቲ ኣርቴታ እንታይ ዓይነት ንምንታይ ታክቲክ ትጥቀመሉ ኣሎ ምናልባት እዚ ኢልና ከነቃልሎ ይኮንና ምክንያቱ ከመይ ዓይነት ስማርት ዝኾነ ኣሰልጣኒ ምኳኑ ንፈልጦ ኢና ሓንሳብ ግን ከምዚ ናይ ጓርዲዮላ ኦቨርቲንኪንግ ናብ ከምኡ ገፁ ዝኸይድ ዘሎ ኮይኑ ይስምዓኒ ኣብታ ሰዓት ያሲ ታሳካ ኩዕሶ ክመልስ እንከሎ ኩሉ ግዜ ኩዕሶ ተፃዋታይ ስለ ዝረኣኻ ጥራይ ይኮንካን ትቐልዓ ኣብቲ ቦታ ኩሉ ዘለዎ ተፃዋታይ ስለ ዘሎ ትቐልዓ ኢኻ ነዊሕ ኮይኑ እዚ ንኣብነት ናብ ቁፅሪ 7 ኩዕሾ ድርቢዋ ቁፅሪ 7 ፍታ ቦታ ክህሉ ኣለዎ ቦቱ እያ ኣብቲ ሰዓት እቲ ቤን ዋይት ኩዕሶ ሒዙ ንፀግዒ ምስ ከደ ሳሊባ ኣብ ቦቱ ነይሩ ኣብታ ሰዓት ያነታ ናይ ቤን ዋይት ቦታ ክሽፍና ዝነበረ መን ፓርቴ ግን ባህር ናይ ምክፍፋል ባህር ኩሉ ግዜ ስለምስኡ ደሎ ውሽጣ ትፀንሕ ኣብ መንጎ ሳሊባን ቤን ዋይትን ዓብ ክፍተት ተፈጢሩ ፀኒሑ ታኩዕሾ ድማ ዋና ዘይብላ ምስ ከደት ተፃዋታይ ድማ ብዝግባእ ሒዙ ኣመዝጊብዋ ማለት እዩ ኣብታ ጎል ራምስደል እውን ናቱ ዝከኣለ ኣስተዋፅኦ ገይሩ ሓንሳብ ናይ ሓደ ብሉፅ ዝኾነ ሓላዊ ውዳት ምንፁ ይብሉ ነይሮም ንሓደ ጎልኪፐርሲ ቀዳማይ ንሱ ምዃኑ መፍላጡስ ኣድቫንቴጅ እውን ኣለዎ ምክንያቱ ከይጋገ ኩሉ ግዜ ኣብ ስክፍታ ምህላው ንባዕሉ ሲ ኣብቲ ርእሰ ምትእምማኑ ዝፈጥሮ ነገር ኣሎ ኣብኡ ዘርኣየና ሸበድበድ ወላ ሓንቲ ተፃዋታይ እውን ኣዝዩ ብሉፅ ዝኾነ ውሳነ ይወሲዱ ታጎል ተመዝጊባ ማለት እዩ ስለዚ እቲ ናይ ፓርታ ኣብቲ ቦታ ክፃውቶ ዝፍትን ዘሎ ብልክዕ ምስ ማጋለስ እንታይ ኣጋጢሙ ዘሎ ኣይንፈልጥን ኢና ግን ወይ ዲስፕሊናሪ ወይ ዝኾነ ሽግር ኣጋጢሙሎ ምክንያቱ ኣብቲ ዝተሓተተሉ ግዜ እውን ከም ድመለሶ ንምንታይ ኣይፃወትን ኣሎ ሲፈልጥ ኢሉ ስለዚ ሓደ ፀገም ኣሎ ያ ጋንታ ብስርዓት ብምሕደራ ካብቶም ተረርቲ ኣሰልጠንቲ እዩ ኣርቴታ ንሓደ ተፃዋታይ ሓደ ጋንታ ይኮነን ስለዚ ጋንታ ተዓቢ ንጋንታ ዘፍርስ ዓይነት ኣካይዳ ዝኸይድ ተኒ ፍሉጥ ስጉም ትወስድ ከም ዝኽእል ግን ኣትሊስት እቲ ንፓርቲ ኣብቲ ቦታ ምፅዋት ግን ሓደ ካብቲ ክፍተት ይኸውን ኣሎ ኮይኑ ይስማዓኒ ማለት እዩ ተቐዳሚት እውን ኣብታ መወዳእታ ከዓ በቃ ወላ ሓንቲ ኢልካ ዝኽ ትብላ ይኽእልካ ምክንያቱስ እንተና ተፃወቱ ሒዶም ኣለዉ ኣብቲ ቦክስ ዝህልው ናይ ፉልሃም ተፃወትን ናይ ኣርሰናል ተፃወትን ትብዝሕስ ናይ ኣርሰናል እዩ ነይሩ ማለት እዩ ስለዚ ተፃዋታይ ነታ ዝመፀ ኩዕሾ ረኺቡ ከመዝግብ እንከሎ እቲ ዝበልናየ ማለት እዩ ቁሩብ እቲ ጥንቁቅ ዘይምዃን ንፀወታ ክሳብቲ መወዳእታ ብጥንቂ ሕላው ማለት እዩ ሪዛልት ካስ ታቂብካ ክትወፅእ ትክእል ኣለካ ነዚ ክገብሩ ዘይምኽኣሉ እውን ይሕምዮም ማለት እዩ ምናልባት ኣብ ዝመፅእ ፀወታ ከመይ ተቐይሩ ክመፅእ ክንርኢ ኢና ኒውካስል ምስ ሊቨርፑል ድራማቲካዊ ፀወታ ናይ ዝሰሙን ዝበለፀ ቶታ ነይሩ ክንብል ንኽእል ኢና ከምኡ ኢኻ ነይሩ ሓቂ ዘረባ ሊቨርፑል ብ10 ተፃዋታት ምዕዋታ ናይ ናታ ብሉፅነት ድዩ ወይስ ናይ ኒውካስል ድኻም ኣነ ነዛ ፀወታ ናይ ቀዳሞት ፍርቂ ሰዓትን ናይ መወዳእታ 10 ደቂቆን ፀወታ እያ ነይራ ብልክዕ ብሉፅ ፀወታ ርኢና ኢና ኒውካስል ኣብ ቀዳማይ ፍርቂ ሰዓት እቲ ክገብርዎ ዝግብኦም እቲ ፕላን ገይሮሞ ዝኣተው ሰሪሖሞ ምክንያቱ ፀወታ ጅምር ኣቢሉ ፅቡቅ ዝኾነ ዋሕዚ መጥቃዕቲ ይፍፅሙ ነይሮም ኮነ ኢሎም ድማ ንኣርኖልድ ነዊሕ ኮይኑ ታርጌት ኮይኑ ካብ ዝኣቱ ማለት እዩ ብዙሓት ጋንታታት ናይ ምክልኻል ዓቕሙ ድኽም ዝበለ ስለ ዝኾነ ልክዕ ከምኡ እውን ኒውካስትል ጎርዳን ኣዝዩ ስፒድ ዘለዎ ፈጣን ዝኾነ ተፃዋታይ ንኣርኖልድ ክምዝምዞ በቲ ቦታ ተላኢኹ እዩ ብልክዕ ከዓ
أبتي كل زجات أنا تتسامي أرنولد رست مالت تنايت مال الشوسي داز أنا أرنولد ناينو نزل شوي أرنولد نيجاتيف نونس كا بوزيتيف مالت سلازي عم جمرتا بيتا هوسترينا ምናልባት አሁን የካቲም ዳኛ አብሲ ፋውል ተፈጽሞ ነበር ደፊው ብሩይ ማለት ምንታይ ፋውል ሊቨርፑል ላይ ተዋህበን አይርዳ ካኒ ግን ዳርታ ፍጻሜ ድማ አርኖልድ ስለ ነቲ ውሳኔ ስለስተቃወመ ብቻ ካርድ ወሰደ አውሽት ዳራ ዘይ መለካ ካላይ ጌጋ ፈጽሞ ማለት ተሃለይቲ ፈጽማ ጌጋ ልክ ብቻ ተወበን ብቻ ተዋይባ አይሐለ أتاقيح انتان أرنولد انت توهبو نيرا نيوكاسل تزرهبو ربحا عمرهبو مكويني تسمعني مغنياتو تا قول زعتوت نيوكاسل زمز قب واشنطو نا أرنولد جيفت يعني كحزا قبل موليقاتو قولت مزقبا مالتي نسو تراي زي كونن أتا فان دايك بقيح قوتس التقدد لنا فتسامي لمعنى أرنولد أبوتو سلا زي نبرن ماتي نعو نتنات بوتاك شفن يلو نيمان سقف حين تابكو تفتيرا ألكسندر كاباتك أشرف يبوم سلازي أبتاك قابتيا ألكسندر تعدل رخيبوا فان دايكا تا وساني قوصدا نيرود بلكت شوطة يام تنزدبت نيرا تا سقوم تقول وسيدوا أبدأ أنا أزي مايكرو سكندس وساني زخوانا تصانتا يزقومري تاكو عشو هاري موانير تزقونا قدمون سو متنا عدلنا أينوي تاكو تصاني خوينا رايح واتي سلازي أرنولد فان دايك بغيح واتسون محنياتي سلازي سقابزان 3 دقيقة زين نيوكاسل تزقب أسرع سريحهم بدحريو كان عايشة تغمزقوه النخالو ويكمزقوه بس قدمية مهنيات تصوتها قتل الحكوين كان عايشة تغمزقوه نبعلو تناي ليفربول منفس متغتنا هذا عليك شتكم تصوه زوصلوا وقزين مثل لا يدحر عرفتي بكا حانتو بولسي أجوهم تبع اليوم المسلم هاي بقى حاليت قولعت ولاني بليفربول قال حد قصي لنا نتصور كم يوم مسلمان تحا كلوب مسرعيهم تناتهم باشن تناتهم تصاوم تا كل مسرعيهم إيو أمور داتا أتقعتي كبت جميرو كما كان داوتا تخلاقات كان داوتا سي ريوم تخلاقي دو عقمنا يم زيهم بكا أجهنا تقعب مثلينا فلاي ناي جوتا عملتا دايناميك زبان لوت يجيرو كان كميس قام دحريت داقوي مكرخان دا شفنا تي زهابو عبركتو قال لي لا يكون بفلاي قن بلكا نوناس أبزقبو ساعات اللي تخكلن يا نوناس كوين اللو معناتو اللي معالترينا هنا بطو قولك سحب كما لقن كان زرقا قدم بزقبا أتخكل ساعات تخكل زبان وساني بوسان كان شطو على الزيبوا صانع من أبتن كنت شطو زنابور عبركتو تمليسنا انت نريونيرنا بلكة صانع انتاي مقان الليبور هذا خلطي صانع سي بزح زي النعدو النجر تمليس كامل كنقال بزح النعدو تمالقا ملو بملو دحريت من الناس معا كان آتي يعني تدنقوني لكن تشطها بلس بخوانا سرح سريكا تتقلبيتو تنايت مالي نيوكاسل استعامل كبير نجال أكلمت التستون أصدت تتصاوتي هيكون دان الشمسي ليفربول تعويت نحن وتسينا إلومسي على حسابهم دنبري مثلا في استاديوم قليل استاديوم يكون كانت الإنجليز زفرت استاديومات بلالبا تتصاوت ليفربول
እሶም ዝፈልጥዎ ሜዳ ካብኡ ንላዕሊ ስለዝኾነ ኣየሰብዶም ንኸውን ግን ኣዝዩ ካብ ከበድቲ ስታድዩማት እዩ ስለዚ እቲ ኣብ መወዳእታ ኒውካስትል 2 ሸቶ ተመዝጊብዎም ነጥቢ ምኽሳሮም ኢዶም ነቲ ፀወታ ሕሊፎም እዮም ከምዚ እንታይ ባህል ነይሩ ቀደምሲ ባርሴሎና ካብ ካልእ ፕላኔት ዝመፀት ጋንታ እያ ትበሃለሉ ዝነበረት ግዜ ኩዕሾ ምስ ሓዙ ላይክ 3-4 ደቂቃ እውን ኩዕሾ ከይተመንጠሉ ዝፀንሕሉ ዝነበሩ ግዜ ብ5-4-6 ጎል ምእታው ቀሊል ዝነበረሉ ግዜ እታ አንፃር ጋንትኦም ድሕር ብቀይሕ ወፂዋ ፀወታ ይጠፍኦም ይበሃል ነይሩ ብሳይንስ ዝተረጋገፀ ወይ መፅናዕቲ ተገበሮ ይኮነን ግን ከምኡ ይበሃል ነይሩ ኒውካስትል ድማ እንታይ ዓይነት ብቕዓት ሒዞም ጀሚሮም ናይ ሊቨርፑል ተፃዋታይ ምስ ወፀ ግን እቲ ቴምፖ ክጠፍኦም ርኢና ማለት ዝፍፅምዎ ዝነበሩ ማእከል ዝነበረ ወላ ሓንቲ እቲ ኩዕሾ ብልክዕ ረኺቦም ኣሊሰን ሴቭ ዝገበራ ኩዕሾ ብልክዕ ሊቨርፑል ክሰርር ሓደ ዓበ ምክንያት እያ ነይራ ዝኩሉ ግዜ ተዘኪራ ትነብር እታ ፍፃመት እያ ግን እቲ ጎል ናይ ምድላይ ዋሕዚ ፀወትኦም ግን ብሩዕን ክጎድል ኢናዮ ኣብ መወዳእታ ከዓ ተቐፂዖሙሉ ማለት እዩ ሊቨርፑል ግን ብሰላም ጀመረት ሰንበት ኣብ መወዳእታ ብብርሃን ተወዲኣትሎም ቀሊል ከዓ ኣይኮነን ኣብ ዝመፅእ ፀወታታቶም ዓብይ ኮንፊደንስ ክፈጥረሎም ቫንዳይክ ምልክዕ 3 ፀወታ ይክብሉን ግን ዓብይ ኤነርጂ ካብ ከምዚ ዓይነት ፀወታ ነጥቢ ሒዝካ ምምፃእ እንታይ ኢሉ ሓደ ካብቶም ኣብቲ 9 ሰዓት ኣብ ስቱድዮ ኮይኖም ትንትኑ ነበሩ ስለዚ ኢና ፕሪሚየር ሊግ ነፍቅሮ እዩ unpredictable በቃ ጀሲ ሊቨርፑል ክንደይ ጎል ኣትዎም ክኸውን ኢነር ትሕቶ ከምዚ ገይሮም ክዕወቱ እዮም ኢሉ ዝሓሰበ ኣይነበረን ናይ ሓቂ ብሉስ ሰንበት ተነሕልፍ ገይሮምና يغني بእምነት ብሽመይን ብሽም ተኸታተልቲ ሲነማ ሰመረ ናይ ሎም መዓንቲ ናይ ሎም ዝነበረ ወግዕ ስፖርት ነዚ ይመስል ቴንክ ዩ ሰማሓወት ሰሰናይ